ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምቲ ኣብ ዝሓለፈ እዋን ዝሓበርናኩም ብዛዕባ ድንቂ ኣርቲስት ናይ ሱሳታት ዝነበረ ኣስመሮም ኣድሓኖም ኣብቲ ቀዳማይ ክፋል ብዛዕባኡ ሕፅር ዝበለ ምዕባይ ሓዉ መምህር መኮነን ኣድሓኖም ሓፈሻዊ ሓበሬታ ወይ ስእሊ ሂቡና ነይሩ። ሎሚ እነቕርቦ ድማ ብዛዕባኡ ሞያዊ ዝኾነ ርእይቶ ንኽበና ኣብዚ ሰዓት እዚ ንገዲም ተጋዳላይ ኣርቲስት ብርሃነ ኣዶናይ ኢና ዓዲምናዮ ዘለና። ሕራይ እምበኣር ኣርቲስት ብርሃነ ኣዶናይ፣ መጀመርያ ንዝገበርናልካ ዕድመ ኣኽቢርካ ብምምጻእካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ክብረት ሃበለይ፣ ነዚ ወትሩ ድሙቕ ዝኾነ ኮኸብ ኤርትራዊ ስነ ጥበባዊ ኣስመሮም ኣድሓኖም ተዘኪሩ ኣብ ምዕባለ ስነ ጥበብ ኤርትራ ከዓ ቦታ ክወሃቦ ብምሕላን ዓብዪ ሓበን ይስምዓኒ። ሕራይ ንምስግን፣ ክብረት ይሃበልና። ኣርቲስት ብርሃነ ኣዶናይ፣ ንስኻ ሓደ ካብቶም ብቐረባ ነስመሮም ዝፈልጥዎ፣ ሞይኡ ዝፈልጡ ኢኻ እሞ ብኸምኡ ኢና መፂናካ ዘለና። ክብረት ይሃበልና። መዓስ እዩ ሌላኹም ምስ ኣርቲስት ኣስመሮም? ኣብ ሱሳታት መደክማ YMCA ዝበሃል፣ እወ። መደክማ፣ እወ። ዝበሃል ዝነበረ ኣርት ክላብ ነይሩ። ሰንበት ሰንበት እንዳተኣከብካ ትስእል፣ ዝሰኣልካዮ ከዓኒ ኣብ ቬተሪና ናይቲ YMCA ክልተ ቬተሪና ድን ሰለስተ ቬተሪና ነይረን፣ ኣብኡ ይጥቃዕ ነይሩ እቲ ዝተሰኣለ። እወ። ስለዚ ኣብኡ ኣነ ንእሽቶ ኮይነ ዝኣተኹሉ ኣድሓኖም ከዓ፣ ኣስመሮም ከዓ ቁርተይ ድፍእ ኣቢሉ ኣብኡ ኢና ንፋለጥ። ኣብ መጀመር፣ ኣብቲ መንጎ ሱሳታት ማለት እዩ። እወ። ኣብ መንጎ ሱሳታት። ብዝኾነ ኣስመሮም ካብ ብንእሽትኡ ኣንጸባሪቑ እዩ በዓል ዓቢ ተውህቦ ምዃኑ። ስለዚ እቲ ዝሰርሖ ዝነበረ ስራሕ ኣዚና ነድንቖ ኢና ነርና። ድሓር ቀልጢፉ እውን ንስድርኡ ኣብ ምሕጋዝ ክሳብ ገዛ ኣቦኡ ዋላ እኳ መካኒክ ኮይኖም ኣታዊ እንተነበሮም፣ ግን በቲ ኣስመሮም ዝሰርሖ ዝነበረ ስነ ጥበባዊ ስራሓት እሞ ዝረኽበሉ ዝነበረ እትዋት ክሳብ ቪላ ገዛ ሰሪሕሎም ክበሃል ኢና ንሰምዕ። ብዝኾነ ኣነ ብቐረባ ምስኡ እራኸብ፣ ገዝኦም ንኸይድ፣ ኣብቲ ዝሰርሖ ዝነበረ ስራሕ እውን እርኢ ስለ ዝነበርኩ፣ እንጆይ ከዓ ገብሮ ስለ ዝነበርኩ፣ ሙዚቃ ናይ ቃኘው ስቴሽን ነይሩ ሽዑ፣ ኣብኡ ስእሉ እንዳረኣኹ፣ ሙዚቃ እንዳሰማዕኹ፣ ኮታሲ ክኸዶ ከዘውትሮ፣ እንዳዘውትር ክኸዶ ዝደልዮ ቦታስ እዩ ነይሩ። ስለዚ ኣስመሮም ሓደ ዓቢ ክኢላ፣ ሕያዋይ፣ ደሓር ሓጋዚ ንሰብ ኣርእየኒ፣ ብዛዕባ ስነ ጥበብ ንዝበሎ ሰብ ድሕር ዘይብል፣ ኩሉ ዝኽእሎ ከመሓላልፍ ክፉት ዝኾነ እዩ ነይሩ። ኣብ ኣስመራ ክኸይድ፣ ካብ ኣስመራ ክኸይድ ከሎ ንኣሜሪካ መስከረም 1973 እዩ ነይሩ። ቅድሚኡ ብሓንሳእ ኮይንና ኤግዚቢሽን ዘርኣናሉ ነይሩ። ኣብ ናይ ኤክስፖ ውድድራት እውን ዝተዓወተሉ ነይሩ ንሱ። ኣብ መን ኢኻ ትብሎ፣ ኣብ ቻምበር ኦፍ ኮመርስ ስነ ጥበባዊ ስራሓት ናይ ገለ ክቡባት ስነ ጥበበኛታት ኣብኡ ኣርኢና ነይርና ኢና። ብድሕሪኡ እውን ኣብ መን ኢኻ ትብሎ፣ ኣብ ኦፊሰርስ ክላብ ዝበሃል ዝነበረ ቀደም ኣብኡ እውን ኤግዚቢሽን ኣርኢና ነይርና። ሕጂ ኣስመሮም ምስቲ ብዙሕ ተጠላብነት ዝነበሮ ኣብ ስራሕ ንሳልሕ ዝተባህለ ዓርኩ ንዑ እዩ ወኪልዎ። ንሳልሕ ወኪልዎ ኣብ ኦፊሰርስ ክለብ ሳልሕ ኣብ ክንዲ ኣስመሮም ኮይኑ ምሳና እቲ ኤግዚቢሽናት ይርኢ ነይሩ። ስለዚ ኣስመሮም ካብ ሰሪሕዎ ዝነበረ ስራሓት ኣብኡ ኣዝዩ፣ ኣዝዩ ዝድነቕ እዩ ነይሩ። ብሕብረ ማይ ምጻእ፣ ብቻርኮል ምጻእ፣ ብኦይል ከለር ምጻእ፣ ብኩሉ እቲ ኣዝዩ ብሉጽ ዝኾነ ክእለት እዩ ነይርዎ። ብዝኾነ ከምዛ ቀዳም ኣቢሉ ዝበልኳ ኣብ መስከረም 1973 ናብ ኣሜሪካ ንትምህርቲ ኢሉ ይኸይድ። ኣብ ዓመታ ከዓ መስከረም 1974 ከዓ ይምለስ። ሞይቱ እዩ ዝምለስ። እቲ ኣማውትኡ ከዓ ኣዝዩ ሕማቕ ኣማውታ እዩ ነይሩ። እወ፣ ሕማቕ ኣማውታ እዩ ነይሩ። ፕሮፌሰር የማነ ገብረእግዚኣብሄር ዓርኩ ስለ ዝኾነ፣ ኣነ ኣብ 1989 ኣብ ኒውዮርክ ረኺበዮ። እቲ ኣማውትኡ ከመይ ገለ ምዃኑ ይገልጸለይ። ኮታ ኣብታ ንሱ ዝሰርሓ ዝነበረ ፋብሪካ ናይ ርሳስ ኣብኣ እዩ ነስመሮም ስራሕ ዘእትዎ። ኣስመሮም ሽዑ ኣብቲ እዋን እቲ ስራሕ ምእታው እንድዒ ዘድልዮ ኮይኑ ንዓይ ኣይስማዓንን። ግን ወይ ንእሽቶ መንእሰይ ኮይኑ ሲ ኩሉ ሰብ ናይ ፕሮሌታርያ ኣተሓሳስባ፣ ናይ ሸቃሎ ኣተሓሳስባ ኣብ ርእሱ ስለ ዘሎ ብግብሪ ከዓ ክፍትኖ ስለ ዝደለየ ኣብቲ ፋብሪካ ኣትዩ። ሕማም ፈርፈር ነይራቶ እናሰርሐ ከሎ እያ እቲ ሕማም ፈርፈር ትመፀ እሞ ኣብቲ ሜሽን ኣትዩ ዝጠሓን። ሬስኡ ኸዓ ተኣርዩ ዝመጽእ። ኣብ ኣስመራ እንዳ ማርያም መካነ መቃብር ከዓ እዩ ዝቕበር። ብሓቂ ዓለም ይቐቢርዎ፣ ብዙሕ ሰብ ከዓ ጉሂሉ። ኣነ ሞይቱ ኢለ ካብቶም ዝነባዕኹ ሰባት እየ። ዝነባዕኹን ሰብ ሞይቱ ኢለ ሰብ ኩሉ ሻዕ ውሕዳት እየን። ናይ ቀረባ መቕረበ ገለ ኣስመሮም ነቢዕሉ እየ ምሕላፍ። ምኽንያቱ ክሞት ከሎ ወዲ 27 ዓመት እዩ ነይሩ። ወዲ 27 ዓመት ኮይኑ ሲ እሞ ዓቢ ክእለት ኣጥርዩ ክሞት ከሎ ካብዚ ዓለም ክሓልፍ ከሎ ንኤርትራ ጥራይ ኣይኮነን ጎዲልዋ። ንናይ ኤርትራ ስነ ጥበባዊ ምዕባለ ጥራይ ኣይኮነን ጎዲልዎ። ንማሕበረሰብ ስነ ጥበብ ናይ ኤርትራ ጥራይ ኣይኮነን ጎዲልዎ። ንዓለም ጎዲልዎ ዝብል እምነት እዩ ኣረኣያን እዩ ዘለኒ። እዋ ከም ትብሎ ዘለኻ ተኸሊፉ እንድዩ። ካልእ ምሰርሐ፣ ካልእ መፍረ፣ ካልእ ጥበብ እውን መርኣየና ነይሩ ከም ዝበልካዮ። ኣዝዩ ዝሕዝን እዩ እቲ ኣማውታ። ብዝኾነ እቲ ጥበብ እዚ ብቕዓት እዚ ካበይ ናበይ እዩ ናይ ኣስመሮም? ብኸመይ እዩ ጀሚርዎ? እንታይ እቲ ምስጢር? እሞ ኸዓ ኣብቲ እዋን እቲ ኣብ ሱሳታት እቲ ምዕባለ ዘይነበረሉ፣ እዚ ንሪኦ ዘለና ስእልታት ህያው ዝመስል፣ ብካሜራ ተሳእለ ዝመስል፣ ካበይ ናበይ እዩ ትብል ብርሃነ? ክእለቱ ክብ ምስ በለ እየ ተላልየ ዝፈልጦ። ቅድሚኡ ከመይ ኢሉ ይምዕብል ነይሩ? ብኸም ሕቶ መልክዕ እቶም ዝፈልጥዎ ዝንዝን ክብሉኻ ክእሉ እዮም። ነፍስሄር ስነ ጥበባዊ ጸጋይ ኣስጎዶም ወዲ ገዛውቱ ባራዲዞ ስለ ዝነበረ ፍርዝን ስለ ዝብሎ ገለ ነገር ኣርእዎ ከም ዝኾነ ባዕሉ ጸጋይ እውን ነጊሩኒ ነይሩ እዩ። ዋላ መኩን ሓው እውን ነጊሩኒ እዩ። ሕጂ ብዝኾነ ናይ ኣስመሮም ክእለት ኣዝዩ ዝድነቕ እንድዩ። ዳርጋ ኣብ ኩሉ ከምዚ ኣብ ርሳሱ፣ ኣብ ቸርኮሉ፣ ኣብ ሕብረ ማዩ፣ ኣብ ናይ ሕብረ ዘይቱ ቅብኣታት ኣዝዩ ዝድነቕ እቲ ትምልከቱ። ሕጂ እዚ ሰብ እዚ ካበይ ኣምፂዎ እቲ ክእለት እንድሕር ኢልካ፣ ኣነ ናይ ውሽጡ ተውህቦ እየ ዝብሎ። ብናተይ ኣገላልፃ እውን ባዕለ ምሁር ሰብ ፍተውት እዩ። ቤት ትምህርቲ እዚ ስሩዕ ኣይነበረን። ኣይነበረን። ተማሃራይ ናይ ኣካዳሚ እዩ ነይሩ። ብኤሌመንታሪ ቢሉ ሰከንደሪ ኣብ ቤት ትምህርቲ ቀይሕ ባሕሪ ዝበሃል ዘሎ ሕጂ ቀደም ቀሃት ዝበሃል ዝነበረ ኣብኡ ተማሂሩ። ኣርት ሲ ብኸም ብገለ ምስ ግሩፕ ኮይንካ በዛ ከም ዝበልናዮ ኣብ YMCA ወይ ምስ ጸጋይ ወይ ምስ ገለ ወይ ሕልፍ እንዳበለ ገለ እንተዘይኮይኑ እቲ ክእለት ናይ ውሽጡ እዩ። ናይ ውሽጡ ዓቢ ተውህቦ እዩ። ሕጂ እዚ ኣነ እንታይ ክብል ዝደሊ ኣብ እቲ ክእለታዊ መዳያት ርኢኻ ንኣብነት ጽቡቕ ሰብ ክህሉ ይኽእል፣ ግን ጨው ዘይብሉ ክኸውን። ሕጂ እቲ መልክዑ ኣይንጸባረቕን። ኣብ ናይ ኣስመሮም ልክዕ ከምዚ ጽቡቕ ኮይኑ እንኮላይ ጨው ዘለዎ እዩ። ኣዝዩ ዝድነቕ እዩ። ክትገልጾ መወዳእታ ዘይብሉ እዩ። ስለዚ ኣስመሮም ቤት ትምህርቲ ናይ ስነ ጥበብ እዚ ስሩዕ ዝኾነ ብኡ ከይሓለፈ ኣብ ሃገርና ሽዑ ኣይነበረን ቤት ትምህርቲ ስነ ጥበብ። ክሳብ ሕጂ እውን ኣለና ይብልን እየ። ወይ እውን ወፃኢ ሃገር ከይዱ ኣይተምሃረን። ሲምፕሊ ኣብዛ ሃገር እዚኣ ኮይኑ ናይ ውሽጢ ተውህቦ ብዝገበሮ ፃዕሪ እዩ። ኣብቲ ኣነ ብናተይ ኣገላልፃ ገና ንእሽቶ ከሎ ኮታ ዝድነቕ ክእለት ይበፅሕ ነይሩ። ገና ከዓ ነቲ ክእለቱ ክድርበሉን ክውስኸሉን፣ እወ፣ ዝያዳ ከማዕብሉን ዝኽእል ምንባሩ እሞ እቲ ቁፅይ ምባሉ መቸስ ንስነ ጥበብ ናይ፣ ንማሕበረሰብ ስነ ጥበብ ናይ ኤርትራ፣ ንሃገር ኤርትራ ጥራይ ዘይኮነ፣ ዋላ ንዓለም እውን ስነ ጥበብ ከምዚ ኣህጉራዊ ቋንቋ እንዲና ንብሎ፣ ነቲ ዓለም እውን ናይ ኣስመሮም ምሕላፍ ዓዲ ኩልና ማለት እዩ፣ ዓቢ ክሳራ ኢለ እየ ዝገልጾ። ከይተማሃረ እሞ ኸዓ እዚ ንሪኦ ዘለና ድንቂ ዝኾነ ስእልታት ኣብዚ እዋን እዚ እውን ከምዚ እውን ዝስእሉ ክንደይ እዮም፣ ክንደይ ሚእታዊት ይኾኑ? ዋላ ተማሂሮሞ ከለዉ ምናልባት ቃላት ትረኽበሉ ዶ መግለጺ? ኣነ ኣስመሮም በቲ ስሩዕ ትምህርቲ፣ በቲ ክላሲካዊ ዝኾነ መንገዲ ናይ ትምህርቲ ናይ ስነ ጥበብ ከይሓለፈ እዚ ብቕዓት እዚ ዝረኣናሉ ኣነ ወትሩ ድሙቕ ኮኾብ እየ ዝብሎ። ሬር እዩ ከምዚ ዓይነት ክእለት ኣብ ከምዚ ሴንቸሪ ዝፍጠሩ ወይ ኣብ ሴንቸሪ ዝፍጠሩ ሰባት ኣስመሮም ንኤርትራ ከምኡ እዩ። ጸኒሑ ነይሩ ዝኾን ካብ ዓለም እውን ሓደ ዓብዪ ዘደንቕ ሰብ ምኾነ ነይሩ። ክመውት ከሎ ከምዚ ኣዳም ቤላ ዝበልና ወዲ 27 ዓመት ኮይኑ እዩ ሞይቱ። እሞ ምስ ዓቢ ክእለቱ ኣንጸባሪቑ እዩ ክእለቱ። ጸኒሑ ነይሩ ዝኸውን፣ ሰሪሑ ነይሩ ዝኸውን፣ እንታይ መፍረየ፣ እንታይ መሓደገልና? ዓቢ ቅርሲ፣ ዓቢ ሃብቲ ንኤርትራ ምኾነ ነይሩ። ኣላ ኣብ ዝኾነ ኮይኑ የፍርዮ፣ ግን ንኤርትራ ዓቢ ሃብቲ ምኾነ ነይሩ። ዓቢ ቅርሲ ምኾነ። ስለዚ እቲ ከይተማሃረስ ከምዚ ደረጃ ምብጽሑን ዘደንቕ ስርሓት ምፍራይን ምባል፣ ኣነ እንድዒ ቃላት ንዕኡ ንምግላጽ ይውሕዱ እዮም እየ ዝብል። ኣብ ወገን ትሕዝትኡ እንድሕር መጺኻ ከኣኒ፣ ኣብ ወገን ትሕዝትኡ በብዓይነቱ ትሕዝቶ እዩ ዝሰርሕ ነይሩ። ኣብ ማእከል ጸላኢ ኮይኑሲ ፖለቲካዊ ትሕዝቶ ዝነበሮ ስእልታት እውን ከይተረፈ እዩ ስእል ነይሩ። ንኣብነት እንታይ ይዝክር ኣነ ኣብ ገዝኡ ዝረኣኹ፣ በዚ ሽዑ እዚ ናይ ኣብ ሱሳታት ምስ ናይ ጀብሃ ተጋድሎ ኤርትራ ተኣሳሰረ ብዙሕ ምንቅስቃስ እንዲ ነይሩ። ጸላኢ ከኣ ኣብ ልዕሊ ህዝቢ ኮታ ነቲ ዓሳ ንምቕታልሲ ነቲ ባሕሪ ምንጻፍ ንዝብሎ፣ ነቲ ህዝቢ ኣብ ህዝቢ ዘውርዶ ዝነበረ ግፍዒ ንምግላጽ ኣጓዱ ዓርኮብኮባያት ሰባት ክቕተሉ ከለዉ፣ ሰባት ክሃድሙ ከለዉ ገይሩ ዝሰኣላ ስእሊ ኩሉ ሻዕ ኣብ ሓንጎለይ ኣላ። ነቲ ግፍዒ ናይ ኤርትራውያን ክገልጽ ኢሉ ዝሰኣላ እያ። ስለዚ ኣብ ትሕዝትኡ እንኮላይ ሃገራዊ እዩ ነይሩ። ጥራይ ንባህሪ ንምድናቕ፣ ጽባቐ ንምግላጽ ወይ ፖርትሬት ምግባር፣ ገጻት ናይ ሰብ መሰለት ማለት እዩ። ጥራይ ዘይኮነሲ በብዓይነቱ ትሕዝቶታት ዘለዎ ይስእል ነይሩ። ምናልባት ኣብቲ ስእልታት ኣቲኻ ሓደ ብሓደ እዚ እንታይ እዩ ኣብ ዝበሃለሉ ዕሚቕና ክንኣቱ ንኽእል ንኸውን። እምበር ብትሕዝቶ መጺኻ ብጣዕሚ ዓበይቲ ትሕዝቶታት ዘሎ መልእኽታት እዩ ዝገብር ነይሩ። ድሓር ጥራይ ኣብ ኣድቨርታይዝመንት እውን ይሳተፍ ነይሩ። ጥራይ ከምዚ ፔይንቲንግ ጌርካ ስቕ ዝብል ኣይነበረን። ንናይ ዋኒናት ኣብ ኣስመራ ዘለዋ መወዓውዒ ኣድቨርታይዝመንት ዝኸውን ከምዚ ጽሕፈት፣ እወ፣ ብጽሕፈት ተሳነየ። ኖ፣ ኖ፣ ከምዚ ብሮሹር እዩ። ብኢላስትሬሽን እዩ፣ ተኣሽሙ እዩ። እዚ ግራፊክ እዩ፣ ብርሳስ፣ ኮታ ዋላ ብቢሮ፣ ዋላ ብራፒዶግራፍ ዝኾነ ብርዒ እውን ክኸውን ይኽእል። ዝተሳእለ ጽሕፈት ከኣ ምስኡ መግለጺታት ገለ ህልዎ፣ ናይ ትካላት ኣስማትን ፍርያቶምን ዘወዓውዕሲ ይግበር ነይሩ። ሕጂ ነቲ መን ኢኻ ትብሎ? ነቲ ስእላዊ መዳይ ኣብቲ ናይ ኣድቨርታይዝመንት ዝግበር ዝነበረ ባዕሉ ኣስመሮም ከስእሎ እንተነበረ፣ ነቲ ጽሕፈታዊ መዳያቱ ዝጸሓፍ፣ ነቲ ቃላት፣ ነቲ ኮንቴክስት ማለት እዩ። ንዑታት ንመን ኢኻ ትብሎ? እዚ ሃይለ በርሀ ዝተባህለ ኣባል ቤተ መዘክር ኣሎ። ንዕኡ ጽሕፈሉ ነይሩ። ካልኦት ከምኡ ዘጋጠሙኻ ኣለዉ ዶ? ኣርቲስት ብርሃነ ኣዶናይ ተመሳሳሊ ዝኾነ ብናቶም ጻዕሪ፣ ብናቶም ተውህቦ ከይተምሃሩ፣ ከምዚ ተመሳሳሊ ደረጃ ዘለዎም፣ ብቕዓት ዘለዎም፣ ጥበብ ዘለዎም ኣርቲስት ኣጋጢሞምኻ ዶ ኣለዉ? ምስዚ ናይ ኣስመሮም ዝዳረግ። ናይ ኣስመሮም ዝሓለፈ እዩ ክብል ይደፍር። ግን ካልኦት እውን ሰብ ተውህቦ ነይሮም እዮም። ኣብቲ እዋናት ኣብቲ ዝብለካ ዘለኹ ናይ YMCA፣ በዓል ዮሃንስ መብራህቱ ጽቡቕ ክእለት ዝነበሮ፣ በዓል ሓይለኣብ እስቲፋኖስ፣ ዘለኣለም ምሕረተኣብ ዝዝክሮም፣ ጽቡቕ ክእለት ዝነበሮም ዝዝክሮም ዘለኹ፣ ኣማኑኤል ኣፈወርቂ፣ ኮታ ካልኦት እውን ኣለዉ እንድዮም፣ ምናልባት ካይጠቐስኮም ሓልፍ ኣለኹ ደኣ እምበሪ፣ ኩሉ ሻዕ ኣብቲ እዋናት እቲ መንእሰያት ዝነበርና ኣብ ሱሳታት ሓርኮትኮት ንብል ዝነበርና፣ ኣብ ሰብዓታት ሓርኮትኮት ንብል ዝነበርና እቲ፣ ኩሉ ሻዕ ንፉዓት ሰባት ነይሮም እዮም። ክንዲ ናይ ኣስመሮም ዝዳረግ ግን ኣይነበረን ክብል ከለኹ ብምልኣት እዩ። ሕጂ ንኣብነት ዝረኣናዮ ኣሎ፣ ንሱ ናቱ ሓድጊ ዝኾነ ዝሰኣሎ ኣዝዩ ሒደት ኢና ንርኢ ዘሎና። እቲ ስርሓቱ ብብዝሒ ክንሪኦ ከለና ከመይ ትዝክሮ? ኣዝዩ፣ ኣዝዩ ቅልጡፍ ኣፍራዪ እዩ ነይሩ። ስራሓቱ ብዙሕ እዩ ዝጥለብ ነይሩ። ብፖርትሬትስ መልክዕ ናይ ብዙሓት ሰባት ፖርትሬትስ ገይሩ። እቲ ፖርትሬትስ ንሱ ዝገብሮ ቻርኮል ገርመካ እዩ። ልክዕ ናይ ካሜራ እዩ ዝመስል። ካሜራ ዝገበረቶ እዩ ዝመስል። እምበሺ ልዕሊኡ ከማን እንተበልኩ፣ ዝደፈርኩ ኣይመስለንን። ካልእ በብዓይነቱ ስእልታት ዝሰኣሎ እቶም ኮሚሽን ዝኾኑ ስራሕ ማለት ግበረልና ዝበልዎ ዝገብረሎም ወስዶ። ንኣብነት ካብ ዘሎ ስራሓቱ፣ ኣብ ናይ በዓል ዘርኣይ ደረስ ዝሰኣሎ ነይሩ። ናብ ሽዑ በዓል ኣሰብቲ ካሳ እዮም ነይሮም። ኣብዚ እንዳ በዓል ኣቦይ ደጃዝማች ሓረጎት ኣባይ ኣብ እቲ ገዝኦም እውን ስእላ ስርሓት ከሎ እዩ። ኮታ ብዙሕ ገዛውቲ እዩ። እንዳ ዓበይቲ ገለ ዝበሃሉ፣ እንዳ ዝኾነ ከዓ ካልእ ከዓ ፖርትሬት ናይ ኣቦይ ዶ ናይ ኣደይ ዶ ናተይ ዶ ግበሩለይ ዝብል ሲ ኣብ ብዙሕ ፈቐድኡ እዩ ኣስመሮም ኣፍርዩ። ግን እቲ ሕጂ እቲ ስራሓውቲ ኣብ ምስ ዋናታቱ ዘሎ እዩ። ኣነ ኣብ ሓሳብ እንታይ ነይሩኒ፣ እታ ምናልባት ናይ ጽሕፍቲ ድሓር፣ ናይ መጽሔት ድሓር ንዛረበለልካ እምበሪ፣ ክሳብ ድሮ እውን ምስ ገለ ሰባት ኮንታክት ገይረ ነይረ። ኤግዚቢሽን ዘይንውድበሉ፣ ኣብ ምባል ትበፅሕ። ምክንያቱ እቲ ወነንቱ ናይቲ ናይ ኣስመሮም ዘፍረዮ ስራሓት ኣብ ገዝኦም ክህሉ እንድዩ። ንኤግዚቢሽን ግን ሃቡና ኢልካ ኤግዚቢሽን ኣርኢኻ ስነ ጥበብ ናይ ኣስመሮም በቲ ሓደ ሸነኽ ከዓ ምዕባለ ስነ ጥበብ ናይ ኤርትራ እውን ከተንፀባርቐሉ ስለ እትኽእል ኣብ ሓደ ናይ ውሱን መድረኽ ሕጅስ ክተሓባበሩ ይኽእሉ እዮም ካብ ዝብል ንወዲ ሓረጎት ንግርማይ ተዛሪበ ነይረ። ድሓን ፀገም እውን የለን ኢሉኒ ነይሩ። ካልኦት እውን ኣለዉ። እንዳረኸብካ እንዳበልካሲ በብወገኑ ኣፍሪካ ኣኪብካ ማለት ዝፈርያ ኣኪብካ ኤግዚቢሽን ኣርኢኻ ድሓር ናብ ዋናቱ ክምለስ ዝከኣል። ኣብ እንዳ ኣስመሮም ገለ ስርሓት ኣለዋ። ናይ ኣስመሮም፣ ናይ ኣስመራ ኣድሓኖምስ ገለ ስርሓት ዘፍረየንሲ ኣብ እንዳ ኣቦይ ኣድሓኖምስ ኣለዋ። እንዳ ኣቦይ ገረዝጋብሄር እውን ገለ ክህልው እዩ። ኣብኡ እውን ክትረክብ ትኽእል ኢኻ። ማለት እክብ ኢሉ ኣብ ደገ ከዓ ኣብቲ ውሽጢ ሓንቲ ዓመት ዝነበረላ ኣብኡ እውን ብዙሕ ኣፍርዩ እዩ። ገለ ካብተን ዘርኣኻኒ ስእሊ እውን ሓንቲ ኣብ ኣሜሪካ ዘፍረያ እያ። እታ ሓንቲ ዝዝክራ ፖስተር ኣላ። ካልእ እውን ኣሎ። ማለት ብዙሕ እዩ ኣብ ኣሜሪካ እውን ኣፍርዩ። ሕጂ እንታይ ክብል ደልየ ሲ ዕድል ይሃቦን ንስመሮም፣ ነዊሕ ዕድመ ይሃቦን። ኣብ ውሽጢ ሓፂር ዕድመኡ ግን ብዙሕ ይፍርዩ። ጥራይ ኣይተኣከበን። ሕጂ ተኣኪቡ ኣነ እንታይ እየ ዝብል ሲ እንተ ደኣ ብሃገር ደረጃ ኣብዚ ቤተ መዘክር ክህልወና ክኢሉ ሲ ዋላኻ ካብ ዘለውዎ ብገለ ስምምዕ ገለ ስራሓውቱ ኣብቲ ቤተ መዘክር ከም ዝኣቱ እውን ክግበር ይከኣል እዩ። እዚ ናይ ርሑቕ መደብ ክኸውን ይኽእል። ርሑቕ ዝበልካዮ እውን ውትር ክብለካ ይኽእል እዩ። ተዳሊናሉ እንድሕር ጸኒሕና ሲ ሃገር ኢና፣ ህዝቢ ኢና፣ ቤተ መዘክር የድልየና። ስነ ጥበባዊ ስርሓት ኣብ ኤርትራ ሕጂ ዝተጀመረ ኣይኮነን፣ ካብ ጥንቲ ዝነበረ እዩ። በብእዋኑ ዝነበረ ኣምጺኻ ኣብ ሓደ ቤተ መዘክር ኮታ ንተኣሽሙ ዘለዎ ደረጃ ዘለዎ ጌርካ ሲ ንታሪክ ናይ ኤርትራ ብኩሉ መዳያቱ፣ ብኩሉ መዳያቱ ዋላ ስነ ጥበቡ ከም ዝበልኮ ስነ ጥበብ ሲ ሕጂ ዝተጀመረ ኣይኮነን ኣብ ኤርትራ፣ ካብ ጥንቲ ዝነበረ እዩ። ኣብ እቲ ናይ በዓቲ ቅብኣታት ኣሎ፣ እዚ ናይ ቢዛንታዊ ስነ ጥበብ ምስ ምትእትታው ሃይማኖት፣ ምስ ምትእትታው ሃይማኖታት ክርስትናን ምስልምናን ዝተኣታተወ ስነ ጥበብ ኣለና። እዚታት በብእዋኑ መን ሰሪሕዎ ዝፍለጥ ተኾይኑ ጽቡቕ፣ ዘይፍለጥ እንድሕር ኮይኑ ከም ዘለዎ ኣብ ኤርትራ ዝፈረየ ዝተሰርሐ ኢልካ ናህና መንነት፣ ናህና ታሪክ ዘንጸባርቕን ዝገልጽን ስለ ዝኾነ ናይ ኣስመሩ እውን ከምኡ ኮይኑ ዝኣትወሉ ግዜ ሲ ግዜኡ ርሑቕ ክኸውን ኣይኮነን እየ ዝብል ዘለኹ። ጽቡቕ ኣለኻ፣ ዝግባእ እዩ። እንታይ ዓይነት መሳርሒታት ይጥቀም ነይሩ ኣብቲ እዋን እቲ? እዚ ንሪኦ ዘለና ስእልታት ሲ? እወ፣ ሕጂ እንታይ ነይሩ ዝጥቀመሉ መሲሉካ? እቲ እርሳስ ኣሎ እንድዩ። ሕብረ ማይ ዋተር ኮለር ኢና ንብሎ፣ ሕብረ ዘይቲ ኦይል ኮለር ንብሎ፣ ፓስተል፣ ቻርኮል፣ ቻርኮል ከዓ ከምዚ ጸሊም ሕራራት እዩ። ከምኡ ከዓ ኢንክ፣ እዚ ራፒዶግራፍ ጌርካ፣ እዚ ኢንዲያን ኢንክ ወይ ቻይና ኢንክ ንብሎ፣ ብራፒዶግራፍ ጌርካ ወይ ከዓ ብብርዒ እንዳገርካ ሲ ይገብር ነይሩ። ኣብ ርእሱ ሙዚቀኛ እዩ ነይሩ። ጊታሪስት ነይሩ። ኣብ መንጎ ስነ ጥበባዊ ስርሓቱ እቲ እንታይ ኢኻ ትብሎ፣ ሙዚቃ እውን ይወቅዕ ነይሩ። ኣብ ሙዚቃ እውን ዓቢ ተውህቦ እዩ ነይሩ። ምስ ባንድ ተወዲቡ ምርኢታት ኣብ ኤርትራ ጥራይ ዘይኮነ እንኮላይ ሽዑ ኤርትራ ምስ ኢትዮጵያ ግዝኣት ናይ ኢትዮጵያ፣ ግዝእቲ ናይ ኢትዮጵያ ስለ ዝነበረ ውሽጢ ኢትዮጵያ ኣዲስ ኣበባ ከይዶም እውን ኣብ ካልእ ቦታታት ናይ ኢትዮጵያ ከተማታት ዘይሮም እውን ምርኢት ናይ ሙዚቃ ኣርእዮም እዮም፣ ኣርእዮም እዮም። ከርኢ በቂዑ እዩ። ስለዚ ክእለቱስ ቀሊል ኣይነበረን ኣብቲ ሙዚቃ እውን። ባዕሉ ዶ ተማሂርዋ ኸውን ጊታር ከ? ናይዚኣ እዚ ክብለካ ኣይክእልን እየ። ግን ኣነ ከም ዝሰማዕክዎ ብናቱ ጻዕሪ ኣይገረመንን። ምኽንያቱ ነዚ ስእሊ እኳ ጊታር፣ ክራር ሰብ ባዕሉ ብቐጻሊ ልምምድ እውን ከማዕብላ ክእል እዩ። ካብዘን ተደነቕቲ ስእልታቱ ብዝያዳ ተድንቓ ትህሉ ዶ? ከም ሓቂ ብዙሕ ስራሓት እንድዩ ኣፍርዩ ከም ዝብለካ ዘለኹ፣ ግዜ ነዊሑ። ንሱ ንኣሜሪካ ኢሉ ከይዱ፣ ምሽክናይ ኣብ ሓደ ዓመቱ ደኣ ሞይቱ፣ ኤርትራ መጺኡ ተኣሽሙ ሓመድ ድበ ለቢሱ። ኣነ ኸዓ ንሜዳ ወፅየ። ድሕሪ ሞቱ ሲ ብዙሕ ኣይጸናሕኩን። ኣነ ኸዓ ንሜዳ ወፅየ። ሕጂ ኣብ ካልእ ዓለም ኢና ነርና ማለት እንድዩ። ግን ነቲ ስነ ጥበብ ክንዝክሮን ግዜ ክንህቦን ግን ዕድል ኣይነበረ ማለት ኣይኮነን፣ ነይሩ እዩ። ምኽንያቱ ስነ ጥበብ ሲ ንሰርሓሉ ነርና ኢና። ጽቡቕ። ሕጂ እንታይ ክብል ደልየ ሲ፣ እቲ መን ኢኻ ትብሎ፣ እቲ ካብ ዝዝከረን እዚአን ዋላ እኳ እንተዘይበልኩኻ፣ ግን ብዙሕ ተዘካሪ ስራሓት ሰሪሑ እዩ። ብዙሕ ጽቡቕ ስራሓት፣ ጽቡቕ ስራሓት ሰሪሑ እዩ። ሕጂ ኣነ ሓንቲ ዝዝክራ ስራሕ እንታይ ነይራ፣ ናይ ሃፀይ ቴድሮስ ብኦይል ኮለር ዝሰርሓ። ድሓር ሓደ ጸሊም ኣሜሪካዊ ገዚእዋ። ንዓ እታ ስራሕ ኣብ ኣስመራ ኮይንካ ምናልባት ኩሉ ርኤ ኣይትብልን ኢኻ። ኣብ ኣዲስ ኣበባ እንታይ ተገይሩ ነይሩ ክኸውን ይኽእል፣ ብዙሕ ኣፍልጦ ኣይህልወን ንኸውን፣ ግን ካብ ዘደንቓ ስነ ጥበባዊ ስራሓቱ ቅብኣታቱ ናይ ሓደ ካብቶም ቀዳሞት ነጋውስ፣ ኣብ ዙፋኑ ኮፍ ኢሉ ከሎ ብየማነ ጸጋሙ ከዓ ኣናብስ ኣኸቢቦሞ ከለዉ ብሕብረ ዘይቲ ኦይል ኮለር ገይሩ ዝሰኣላ ስእሊ ብጣዕሚ ትድነቕ እያ። ክእለቱ ብቕዓቱ ጽብቕቲ ከዓ ክንዲ ዝኾነት፣ ሽዑ ቃኘው ዝነበሩ ኣሜሪካውያን፣ ሓደ ጸሊም ኣሜሪካዊ ካብኣታቶም ማለት እዩ፣ ብክቡር ዋጋ ገዚእዋ። እዚኣ እውን ሰሚዐያ ነይረ ኣነ። ሕጂ እንታይ እዩ ዘርእየካ? ኣሜሪካውያን ከይተረፉ ተደኒቖም ተመሲጦም ሰኣለልና እውን ንብልዎ ከም ዝነበሩ ሰሚዐ። እወ፣ ሕጂ ከም ናይ መልክዕ ሰብ ምስኣል፣ ፖርትሬት ምግባር ፍሉይ ተውህቦ ነይርዎ። ነቲ መልክዕ ሲ ጽቡቕ ይረኽቦ። እቲ ስእሉ ጥራይ ኣይኮነን ጽቡቕ፣ እንኮላይ እቲ መሰለት ከዓ ልክዕ እዩ ዘምጽኦ። ከምኡ ክንዲ ዝኾነ ብዙሕ ጠለብ እዩ ነይርዎ ኣብ ውሽጢ ሃገር፣ ዋላ ኣሜሪካውያን፣ ኣብ ቃኘው ሽዑ ብብዝሒ ኣሜሪካውያን ነይሮም። ኮታ እዚ ናይ ባህላዊ ገጻት ናይ ብሄራት ኤርትራ፣ ኮታ ገጻት ናይ ኤርትራ ብሄራት፣ ከምኡ ከዓ መልክዕ ገጽ ፖርትሬትስ ናይ ሰባት ገበሩልና ዝበሃሎ ብዙሕ እዩ ነይሩ፣ ካብ ደቂ ሃገር ይኹኑ ዋላ ካብ ወጻእተኛታት። ጽቡቕ። እሞ ኣስመሮም ክንሪኦ ከለና ቀባኢ እዩ፣ ቀራጺ እውን እዩ። ቅርጻ ስካልፕቸር እንዲና ንብሎ። እወ። ኣብኡ ይነጥፍ ዶ ነይሩ ኣይነጥፍን ዝፈልጦ የብለይን፣ ማለት ዝረኣኹ የብለይን። ዝረኣኹ የብለይን። ጽቡቕ። ሓንቲ ካብተን ኣዝየን ዝድነቓ ናይ ኣርቲስት ኣስመሮም እዛ ንገጻት ዕድመ ደቂ ሰብ እተንጸባርቕ እያ። ፈልጣ እንዴ? እወ፣ እዛ ንሪኣ ዘለና ስእሊ ማለት እዩ። እስኻ እውን ትፈልጣ ኢኻ። ኣብዛ ሓንቲ ትመስል ገጽ ንዝተፈላለየ ክሊ ዕድመ ናይ ሰብ ዘንጸባርቓ እየን። እዛ ስእሊ እዚኣ ከመይ ኢኻ ትሪኣ ብርሃነ? እሺ፣ እዚኣ እንተዘይተጋግየ ኣብ ወረቐት ኮይና ብቻርኮል ዝተሳእለት እያ፣ በቲ ናይ ቀደም ዝዝክሮ። ሕጂ እዚኣ ስለ ዝነኣሰትኒ ምናልባት ጽን ሕጂ እውን ብቻርኮል ኣብ ወረቐት ተሳእለት እንዳትመስል፣ ናይዚኣ ኢምፕሬሽነይ ሲ ኮታ ቆልዓ ካብ ዝውለድ ክሳብ ዝመውት። ሕጂ እቲ ምውላድ ከም ብፀሓይ መሲልዎ ኣሎ፣ ብብርሃን። እቲ መወዳእታ ዕድመ ከዓ ሽምግልና ከዓ ብከም ምጽልማት ነቲ ህይወት ሲ ክትውለድ ከለኻ ከም ብርህቲ ድምቕቲ፣ ድሓር ኣብቲ ክትመውት ከለኻ ከዓኒ እቲ እንዳዓረበ ፀሓይ ካብ ምውላዳ ክሳብ ምዕራባ ማለት እዩ። ንህይወት ወዲ ሰብ ከዓ ብኸምኡ እዩ መሲልዎ። ክውለድ ከሎ ቆልዓ ከም ፀሓይ ትበርቕ ዘላ፣ ሰብ መድረኻት ናይ ዕድመ ክልላት እናሓለፈ እናሓለፈ ኣብ ሽምግልና በፂሑ ናብ ሞት ገጹ ክኸይድ ከሎ ይጽልምት ማለት እዩ ኢሉ እዩ ገሊጽዋ ዘሎ። ስለዚ ኣብ ሓንቲ ገጽ ነዚ ጠሚሩ፣ ሓሙሽተ ኣሎ ኣብዚ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እንዲ ዘሎ። እዋ። ሕጂ ሕፃን ኣሎ፣ ናይ ጉብዝና ኮታ እንዳዓበየ ዝኸይድ ናይ ኣዶልሰንት ኤጅ ክኸውን ይኽእል፣ ናይ ኣዳልት ኤጅ ኣሎ፣ ንድሓር ከዓ ናብ ሽምግልና። እዋ። ሕጂ ዝተፈላለየ ክልላት ዕድመ ናይ ወዲ ሰብ መድረኻቱ እዩ ኣብ ሓንቲ ገጽ ሲ ተኣሳሲረን ዝኸዳ ገይሩ እዩ ገሊጽዎ ዘሎ። ስለዚ እዚ ሕጂ ኣብ ህይወት ዕምቆት ዘለዎ እዩ ዘንጸባርቕ። ኣብ ህይወት ሰብሲ ሕፃን ኮይኑ መጺኡ ብሕፃኑ ኣይኮነን ዝሓልፍ፣ መድረኻት ክሰግሮ ዘሎ እቲ ናይ ሽምግልና ክበጽሕ። ስለዚ ንዕኡ ሲ ኣብ ሓደ ስራሕ ጠሚሩ ኣቕሪብዎ እሞ እቲ ሓደ ካብተን ዝድነቓ ስራሓት እያ እዚኣ። ነቲ ብልሒ ናይ ኣእምሮኡ ክሳብ ክንደይ የንጸባርቐልና ኣሎ እዚ ስእሊ እዚ? እወ፣ ሕጂ እንታይ እዩ ሲ፣ ንብዙሕ ነገራት ሲ ኣብ ሓንቲ ጠሚሩ እዩ ዘቕርባ ዘሎ። ስለዚ እዚ ነቲ ናቱ ብልሒ ኣእምሮ ዘንጸባርቕ እዩ። ኮታስ ዓሚቕ ሰብ ምንባሩ ንህይወት ሲ ብገጽ ሰብ ገይሩ ብናይ ዕድመ ክልላት እንዳ ሕፃን እንታይ ይመስል፣ እዚ ክጉብስ ከሎ እንታይ ይመስል፣ እኹል ሰብ ምስ ኮነ እንታይ ይመስል፣ ድሓር ከዓ ምስ ሸምገለ እንታይ ይመስል፣ ኣብ ሓንቲ ገጽ እንዳ ብክቢ መልክዕ ከም ኩዕሶ እዩ ኣንጸባሪቑ ዘሎ እሞ ዝድነቕ ስራሕ እዩ። ከምቲ ንስኻ እውን ትፈልጦ ካብ 1000 ቃላት ሓንቲ ስእሊ ዝበሃል ኣሎ። እዚ ሕጂ ነቲ መስርሕ ወዲ ሰብ ዝሓልፎ እያ ተንጸባርቕ ዘላ። ሓንቲ ካብተን ዝድነቓ ስእልታት እያ። ናይ ገጽ መሰለት ጥራይ እዩ ኣብዚ ሕጂ ገይሩ ዘሎ። ገጽ ግን ይንበብ እዩ። ታሪኽ ኣሎ ውሽጡ፣ መድረኻት ኣሎ። ስለዚ ኣብ ሓንቲ ከባብ ገጽ ኮታ ንህይወት ወዲ ሰብ እዩ ኣንጸባሪቑ ካብ ምውላዱ ክሳብ ምማቱ። ስለዚ ኣዝዩ ዝድነቕ ስራሕ። እዛ ጓል ኣንስተይቲ ተተርኢሳ ዘላ። ኣብ ኣሜሪካ ኮይኑ ዝሰርሓ እያ እዚኣ ስራሕ እዚኣ። ጽብቕቲ ኤርትራዊት ጓል ኣንስተይቲ ኢሉ ዝሰኣላ እያ። ኢንፋክት ከምዚ ዝነገሩኒ ህያብ ኢሉ ብመልክዕ ፖስተር እያ እዚኣ ተባዚሓ። ህያብ ኢሉ ንሰውራ ኤርትራ ኣበርኪትዋ። ኣበርኪትዋ እዩ። እዛ ዕትሮ ተሰኪማ ዘላ ኸ? ዌል፣ እዛ ዕትሮ ተሰኪማ ዘላ ብፓስተል እንድያ ተሳኢላ። ሓደ ነቲ ኣወራርዳ ማይና ሕጂ እዚ ዕትሮ ጌርካ ተሰኪምካ ምኻድ ነበረያ ነበረ እዩ ኮይኑ ዘሎ። ስለዚ ቅድሚ ገለ ዓመታት ማይ ምውራድ በዚ ከም ዝነበረ ሰብ ነጊርካዮ ክሰምዓካ ክእል ይኸውን። ብስእሊ ግን ከተርኢ ክትክእል ኣለካ። እዚኣ ሕጂ ብስእሊ ከተርኢ ስለ ትኽእል ንመነባብሮና፣ ንባህልና፣ ንልምድና ስለ ተርኢ እዚኣ ቅርሲ እያ። እዚኣ እታ ጃንሆይ ከይተረፉ፣ እዚኣ ብዙሕ፣ እዚኣ ኣብታ ዝበልኩኻ መጽሔት ሓረግ ዝወጸት፣ እዚ ብዛዕባ ኣስመሮም ዝጸሓፍኮ ዝገለጽክዋ እያ እዚኣ። እዚኣ ፖለቲካዊ መልእኽቲ ዘለዋ እያ። ፖለቲካዊ መልእኽቲ ዘለዋ እያ። ሕጂ እቲ ኣብዚ ነብሪ ተመሲሉ ዘሎ እቲ ሓይሊ መግዛእታዊ ኢትዮጵያ እዩ። እዞም ኣብዚ ጋዋን ኮይኖም ዘለዉ ክልተ ከዓኒ እቲ ሓደ ተጋድሎ ሓርነት ኤርትራ ማለት እዩ፣ እቲ ሓደ ከዓ ህዝባዊ ሓይልታት ሓርነት ኤርትራ ማለት እዩ። ስለዚ ተሓጋጊዝኩም ሲ ነቲ ጸላኢ ግጠምዎን ሰዓርዎን ንምባል ዝሰኣላ እያ። ውሽጠ ዘ ዘለዋ እያ። እሞ ጃንሆይ ኢሎሞ ነይሮም እዩ ዝበሃል። ብዛዕባ እዚኣ ብዙሕ እዩ ተባሂሉላ። ንስኻ ኣብ መበል 50 ዓመት ምስራት ቤት ትምህርቲ ካልኣይ ደረጃ ቀይሕ ባሕሪ ናይቲ እዋን እቲ ቀሃዝ ብምኽንያት መበል 50 ዓመት ሓንቲ መጽሔት ተዳልያ ነይራ፣ ሓረግ ትብል። ብዛዕባ እዚኣ እስከ ኣዕልለና። እወ፣ እዛ መጽሔት ሓረግ ብምኽንያት መበል 50 ዓመት ወርቃዊ ኢዮቤልዩ ቤት ትምህርቲ ቀይሕ ባሕሪ ቀደም ከኣ ቀሃዝ ትበሃል ዝነበረት ኮታ ሓረግ ትበሃል መጽሔት ተሰናዲኣ፣ ተሓቲማ። ኣብኣ ሕጂ ኮታ እቶም ተምሃሮ ዝነበርና ኣብቲ እዋንቲ፣ ማለት ተምሃሮ ዝነበርና ቅድም ማለት እዩ። ሕጂ ከምዚ ኮሚቴታት ቆይምናስ ናይ ገለ ናይ ገለ ዝኾኑ ሕጂ ንሕና ኣብታ ናይ ኤግዚቢሽን ነርና። ኣብታ ናይ መን ኢኻ ትብላ ከዓ ኣብታ ናይ መጽሔት ከዓ ነርና። ኣብታ ናይ መጽሔት ሕጂ ብዛዕባ ኣስመሮም ኣድሓኖም፣ ኣስመሮም ኣድሓኖም ወትሩ ድሙቕ ኮኾብ ኢለ ኣርእስቲ ሂበ ዝሃብኳ ጽሕፍቲ ነይራ። ሕጂ ንዓኣ ክጽሕፋ ከለኹ ብጣዕሚ ደስ እንዳበለትኒ ጽሒፈያ። ኣስመሮም ዝኣክል ሰብ ክዝከር ኣብ ከም ሰብን ኣበርክቶኡ ከዓ ኣብ ምዕባለ ስነ ጥበብ ኤርትራ ኮታ ሓደ ምዕራፍ ክሕዝን ዕድል ስለ ዝኸፈተት ብጣዕሚ ደስ እንዳበለኒ እየ ሰሪሐያ። ንዝተወከስኮም ሰባት ከዓኒ ጽሑፋት ነይሩ። እቶም ሰባት ሓዉ መኮንን፣ በኩር ሓዉ ማለት እዩ። ካልእ ንጸጋይ ኣስጎዶም፣ እወ፣ ንነፍስሄር ስነ ጥበበኛ ጸጋይ ኣስጎዶም ነዚኦም ተወኪሰዮም እየ። ካልእ ረፈር ዝገበርኮ ኣብ ቀደም ዝወጽእ ዝነበረ ጋዜጣ ሕብረት፣ ከምኡ እውን ኣብ ኣሜሪካ ምስ ከደ እታ ቤት ትምህርቱ እንኮላይ ተምሃራይ እንድዩ ነይሩ ብኡ፣ እንዳተምሃረ እዩ ዝሰርሕ ነይሩ። ብዛዕባኡ ዝጸሓፈቶ ጽሑፍ ተወኪሰ፣ ናተይ ተመስጦታት ሓዊሰ እታ ጽሕፍቲ ኣዳለያ። ስለዚ እታ ጽሕፍቲ ምናልባት ቦታታት ክኣክል ተባሂሉ ከማን ክንደይ ጎዲልዋ እዩ። ግን እቲ ዝተቐረበ እውን ንባዕሉ ከም ሓቂ ከም ነስመሮም ንምዝካር ዓቢ ግደ ክህልዋ ትጽቢተ እዩ። ዋላ ነስመሮም ሲ ብኣ በታ መጽሔት ጥራይ ዝሕለፍ ኣይኮነን። ፕሮፌሰር ነፍስሄር ፕሮፌሰር የማነ ገብረእግዚኣብሄር ከምኣ ከም ተጻሓፈት ምስ ኣዳልየ ከም ዘለኹም ምስ ፈለጠ፣ እንኮስ ደኣ ኣዳሉ ብመጽሓፍ ደረጃ እምበሪ ወጻኢታስ ባዕለይ ክኽእለካ እየ ክሳብ ኣብ ምባል እውን በጺሑ ነይሩ። ዕድል ኣይተገብረን። ፕሮፌሰር የማነ ገብረእግዚኣብሄር ካብዛ ዓለም ብሞት ተፈልዩ፣ ብሞት ተፈልዩ። እታ ስራሕ ሕጂ እውን ኣነ ከም ሰብ ኣይድቅሰላን እየ። ኩሉ ሻዕ ይሓስበላ። ምክንያቱ ብኣጋጣሚት ናይታ ኤግዚቢሽን ከማን ናይታ መፅሄት እባ ናይ ኣስመሮም ኤግዚቢሽን፣ ፍሉይ ኤግዚቢሽን ክውደብ ከምኡሲ እውን ሕልና ገይረስ ምስ ግርማይ ሓረጎት እውን ኣጋጣሚ ተዛሪበ፣ ፀገም የለን ክንደጋገፍ ኢና ኢሉ ነይሩ። ስለዚ ኣስመሮም ብዙሕ ስራሓት የፍርዩ ኣብቲ ውሽጢ፣ ኣብቲ ሓፂር ዕድመኡ። ሕጂ ኣብ ዘሎ ሃልዩሲ እንዳኣከብካ ብውሕዱ እቲ ኣብ ውሽጢ ኤርትራ ዘሎ፣ ኣብ ወፃኢ ዘሎ ብቐሊሉ ይትረኽቦን። ኣብ ውሽጢ ኤርትራ ዘሎ ግን ግዜ ሂብካ ፅዒርካሲ ሓደ ምዕሩግ ዝኾነ ኤግዚቢሽን ናይ ኣስመሮም ክቐርብ እከኣል እዩ እሞኒ ነዚ እውን ኣይድቅሰሉን እየ። ከመይ ነይሩ እቲ ግብረ መልሲ ናይ ተዓዘብቲ ወይ ናይ ሰባት? ናይታ መፅሄት፣ እወ። እዚ ክትብል ደሓን። እቲ ግብረ መልሲ ናይታ መፅሄት ከመይ ነይሩ? ኣነ እንታይ እየ ክብል ደልየ፣ ከመይ ረኸብካያ፣ እንታይ ረኸብካያ ክብል ዕድል ኣይረኸብኩን። ግን ከዓ ዝተፃሕፈ ኣይመውትን እዩ ዝብልዎ ነገር ስለ ዘሎ፣ ድሕሪ ሓንሳእ ተፃሒፉ እቲ ዘሎ ሰብ ጥራይ ዘይኮነሲ ድሕሪ ሕጂ ዝመፅእ ሰብ እውን ከንብባ እዩ። ስለዚ ኣስመሮም ተሰኒዱ ምህላው እሞ፣ ግደ ኣስመሮም ኣብ ምዕባል ናይ ስነ ጥበብ ኤርትራ ዓቢ ግደ ምዃኑ፣ ተንፀባርቕ ምዃና ንባዕሉ ዓቢ ነገር እዩ። ስለዚ እቲ ናይ ግብረ መልሲ፣ ተሓቲቱ ዝረኸብኮ ወይ ዝሓተትኮ ነገር ስለ ዘየለ እዚ ክብል ኣይክእልን እየ። ካብ ኣርቲስት ኣስመሮም እንታይ ተማሂረ ወይ ቀሲመ ትብል? ሰብ ካብ ሰብ ይመሃር እዩ፣ ካብ ተፈጥሮ ይመሃር እዩ። ክመሃር እየ እንድሕር ኢልካ ኩሉ ሻዕ ካብ ከባቢኻ ክትቀስም ትኽእል ኢኻ፣ እንዳሓለፍካ ከማን። ስለዚ ከምዚ ኣቐድም ኣቢለ ኢለ ዝነበርኩ እንዳ ኣስመሮም ምኻድ እፈቱ ነይረ። ክፈቱ ከለኹ ጽቡቕ ስለ ዝርእየሉ እየ። ሕጂ እቲ ጽቡቕ ምርኣይ ንባዕለይ ተማሂረሉ እየ። ጻዕረኛ ምንባሩ ተማሂረሉ እየ። ጠባየኛ ምዃኑ፣ ሕያዋይ ምዃኑ ኩሉ ተማሂረሉ እየ። ስለዚ ካብ ኣስመሮም ትመሃሮ ነገራት ብዙሕ እዩ። ሕያውነት፣ ርህራሄ፣ ንነገራት ከዓ፣ ዝሓዝካዮ ብዕምቆት ምሓዝ ማለት ንስነ ጥበብ ብዕምቆት ሒዝዎ። ስለዚ፣ ኣስመሮም፣ ኮታ፣ ኣብ ንእስ ዕድመኡ ሲ ኣብቲ ናይ ዓበይቲ ደረጃ በፂሑ ዝነበረ እዩ። ስለዚ ኣስመሮም ሲ፣ ኣብነታዊ መንእሰይ እዩ ነይሩ። ተመክሮኡ የካፍል ዶ ነይሩ ንኻልኦት? እወ፣ የካፍል ነይሩ። ሕጂ ንዝኾነ ከብል ኣርእየኒ ዝበሎ ሲ የርኢ እዩ ነይሩ። ድሓር ከም ዝበልኮ ሰብ ኮፍ ኢሉ ስለ ዝተምሃረ ጥራይ ኣይኮነን ዝመሃር፣ ካብ ምርኣይ እውን ይመሃር እዩ። ስለዚ ኣነ ንባዕለይ እውን ሲ ከም፣ ማለት፣ ባዕለ ምሁር ሰልፍ ተውት ገይረ ዝወስዳ፣ ምክንያቱ ኣብ ስሩዕ ቤት ትምህርቲ ኣትየ ዝተማሃርኩ የለን። ግን ካብትን ግን ሰብ ስለ ዝኾንካ ካብ ጽሑፋት ድዩ፣ ካብ ሰባት ድዩ፣ ካብ መገዲ እናሓለፍካ ድዩ፣ ካብ ምዝርራብ ድዩ፣ ካብ ምንባብ ድዩ፣ ካብ ብዙሕ ነገራት ሰብ ክትምሃር ትኽእል ኢኻ እሞ፣ ሕጂ፣ ኣነ ከምቲ ማለት ብዙሕ ምርሕሓቕ ስለ ዘይነበረና ከምዚ ክመሃር ኢለ፣ ዝኸድኩሉ ክስታይ የለን። ካብቲ ዝርኢ ዝነበርኩ ግን ቀሲመ ከም ዝኾንኩ ጥርጥር የብለይን። ጽቡቕ። እሞ ንዓኻ እውን ሓደ መዓልቲ ቃል ክትኣትወልና ተመክሮኻ ከተካፍለና ተስፋ ንገብር። እስኪ ኣብ መወዳእታ ምስዚ ከነልዕሎ ዝጸናሕና ጉዳይ ኣተኣሳሲርካ እንታይ መልእኽቲ ኣሎካ? እወ፣ ንነፍስሄር፣ ስነ ጥበበኛ፣ ኣስመሮም፣ ኣድሓኖም ዘኪርኩሞ እሞ ኣብ ህዝብና ብዛዕባኡ ክውካእ፣ ብዛዕባኡ ክጽሓፍን ክዝረብን ርእይቶ ክወሃብን፣ ምብጋስኩም ብጣዕሚ ዘመስግን እዩ። ስለዚ፣ ናይ ኣስመሮም ነገር ብሓጺር ኣብ ሓንቲ መጽሔት፣ ኣብ ሓንቲ መጽሓፍ ኣውጺኻ እውን ዝውዳእ ኣይኮነን። እንኮስ ደኣ ዕድልን ርሓትን ይራኸብ እምበሪ ኣብ ኤርትራ ዝግበር፣ መጽሓፍቲ ካብቶም፣ ቅድመ ግንባር፣ ኣብ ምዕባለ ስነ ጥበብ ናይ ኤርትራ ካብቶም ቅድመ ግንባር ዝስራዕ እዩ። ከም ዝበልኮ ኸኣ ናቱ ክእለት፣ ንኤርትራ ጥራይ ኣይኮነን ጎዲልዋ። ኣብቲ ንኡስ ዕድመኡ እዩ ተቖጺኡ እሞ ንዓለም እውን ጎዲልዋ ዝብል ርእይቶ እዩ ዘለኒ፣ እምነት እዩ ዘለኒ። ብዝኾነ እንቋዕ እዚ ሓደ ግዜ ኣብ ሓረግ ተጻሒፋ ነይራ፣ ሓደ ግዜ ኣብ ሓዳስ ኤርትራ ተጻሒፉ ነይሩ። ልክዕ ምስታ ናይ ሓረግ ተመሳሳሊት እያ ነይራ፣ ምስታ ናይ ሓረግ መጽሔት። ሕጂ ከኣ ብኻልእ መልክዕ ከኣ ናብቲ ናይ ሚድያ፣ ሶሻል ሚድያ ከኣ ምውጽኡ ኤሪትሪያን ሚድያ ኔትወርክ። ግሬት፣ ዓቢ ዓቢ ነገር እዩ እሞኒ፣ ጽባሕ ንግሆ ከኣ መጽሓፍ ወጺኡ፣ ኣብ መጽሓፍ ወጺኡ ሲ ንህዝቢ ኤርትራን ህዝቢ ዓለምን ክስታይ ገለ ኣበርክቶ ክህልዎ ዓቕምን ተውህቦን ናይ ኣስመሮም ምሉእ ተስፋ ኣለኒ። ሕራይ ገዲም ተጋዳላይ ኣርቲስት ብርሃነ ኣዶናይ፣ ዕድመና ኣኽቢርካ ኣብ ድንቅ ኣርቲስት ኣስመሮም ኣድሓኖም ብዝምልከት ንዝሃብካና ምቕሉል ሓበሬታ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ሕጂ ኣብዛ ኣጋጣሚ እዚኣ ቃል ክትኣትወልና። ዋ፣ በዓል ኣይናይ ተመክሮ እኳ ኮይነ፣ ግን እታ ዘላትኒ ንእሽቶ ከካፍል ሕጉስን ቅሩብን እየ። ቃላት። የቐንየልና። ኣሜን ንኹልና።